ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 3 ኣገልገልቲ ሓድሽ ኪዳን ቁጽሪ 1 ከም በሓድሽ ዶ ንርእስና ከነማዕቆብ ንጅምር ኣሎና ወይስ ከምቶም ገሊኦም ዶ እተማዕቆበልና ደብዳቤ ናባኻትኩም ወይስ ካባኻትኩም ተድልየና እያ? ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። ንስኻትኩም ብመንፈስ ሕያው ኣምላኽ እምበር ብቐለም ዘይተጻሕፈት ኣብ ልቢ ሥጋ እምበር ኣብ ጽላት እምነት ዘይተጻሕፈት ብምግልጋልና ደብዳቤ ክርስቶስ ምዃንኩም ጉሁድ እዩ። ቁጽሪ 4 ብክርስቶስ ግና ኣብ ኣምላኽ ከም ዝበለ እሙንቱ ኣላትና ክእለትና ካብ ኣምላኽ ዳእዩ እምበር ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል መንፈስ ግና ሕያው ይገብር እዩ እሞ ንሱኻ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣል ትገበረና። ክብሪ ናይ ተሓዳስ ኪዳን ቁጽሪ 7 ግና ኸእቶም ደቂ እስራኤል ብምኽንያት እተሓላፍ ዝኾነ ክብሪ ከነሱ ምጥማት እትገጽ ሙሴ ክሳዕ ዝስእኑ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸሲ ክንደይ ደኣ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን እታ ኣገልግሎት ኩነኔ ካብ እትኸብር ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይተዓዘዝ እታ ሓላፊት ብኽብሪ ካብ መጸት እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ እሞ በዚ ወገን እዝስ እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮነትን። ቁጽሪ 12 እምበኣርስ ከም ዝበለት ተስፋ ስለ ዘላትና ብብዙሕ ትብዓት ንዛረብ ኣሎና ከምቲ ደቂ እስራኤል መወዳእታት ሓላፊ ከይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ እተቐንጠጠ መጋረጃ ክሳዕሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዞ ኣሎ። ክሳዕሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጐይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጐይታስ መንፈስ እዩ፣ ኣብቲ መንፈስ ጐይታ ዘለዎ ድማ ኣብኡ ሓርነት ኣሎ። ንሕና ኩላትና ግና ብቑሉዕ ገጽ ነቲ ክብሪ ጐይታ ከም ብመስትያት ጌርና እናጠመትናዮ ከም ካብ መንፈስ ጐይታ ካብ ክብሪ ናብ ክብሪ ናብቲ ምስሊ ኣርኣየኡ ንልወጥ።